سلام انتعنان نخلهم تخطاتلتي يخون دابلكو نامنا لما عنت مدبي كعدتو عمنا لما عنت مدبي ندك تبعتيو زخون بلوس انفورميشن كحبر لكم ايه ازان كاتيلا زحبر لكم بوزيشنات تتطعيمكم كالتيفكم عي تفسسون نوح نزبلا جزا عبوان صوتاو ركب كيف ساسكم نمصنح زحجزكم بوزيشنات كحبر لكم ايه عبوان صوتاو ركب كالتيفكم اندافسسكم نبعت لبيتكم ويكا افكاريتكم معقاب زخبدكم دك تبعتيو حزي زنقركم 4 ناي صوتاو ركب بوزيشنات تطعيمكم نبعت لبيتكم ويكا افكاريتكم كتعقبو تخيلولو ناي بوزيشن عينتات كنرينا اذن قصيله زحبر لكم بوزيشنات بفلاي دك تبعتيو كالتيفكم نختفسسو زغبركم وشطاواي سنسيتيف زخونه كفلمت لكم انكاينخه نوح نزبل جزء نختصنحو زحجزكم يوم اذا بوزيشنات انتاين كما يخه كنتقاملهم نخل زبلو ነገራት አስፈ حبيلنا هنرينا اسكاب ناي مدبي فصامه حبيركم يصنحو مدبنا ናብ ብዙሓት ንኽበጽሕ ላይክ ጌርኩም ጀምርዎ ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባር ዝተፈላለዩ ናይ ጥዕና ናይ ጾታዊ ርክብ ከምኡውን ናይ ሓዳር ህይወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብሪ ሓትት ስድራን ዝኾንኩም እንዳመስገንኩ ናብ መደበይ ክምለስ እትቀዳማይ ቀልጢፍኩም ከፍሰስኩም ንውሕ ንዝበለ ግዜ ጾታዊ ርክብ ንምግባር ዝሕግዘኩም ናይ ጾታዊ ርክብ ናይ ፖዚሽን ዓይነት ታጎለንሴቲ ብልዓሊ ኮይና ዝግበር ናይ ፖዚሽን ዓይነት እዩ እዚ ናይ ፖዚሽን ዓይነት ሕዚ ብዙሓት ከፕላት እንዳፈተውዎን እንዳለመድዎን ይመጹ ዘለው ናይ ፖዚሽን ዓይነት እዩ ታጎለንሴቲ ብልዓሊ ኮይና ጾታዊ ርክብ ኣብቲ ፍጹምሉ እዋን እቲ ወዲ ከይወደአ ንውሕ ንዝበለ ደቂቕ ንኽጸንሕ ዝሕግዙ ኣገደስቲ ሓሳባት ኣለዎ እዚ ፖዚሽን እትቀዳማይ እንታይ እዩ ታጎለንሴቲ ኣብ ላዕሊ ኮይና ነቲ ጾታዊ ርክብ ኣብ ተመርሐሉ እዋን ሙሉእ ርክብኩም ትቆጻጸሮ ንሳ ስለ ዝኾነት ንሳ ብትደልዮ መንገዲ ነቲ ጾታዊ ርክብ ክትገብር ትኽእል እያ እንተደልያ እንዳቀልጠፈት እንተደልያ እውን ቀስ እንዳበለት ነቲ ጾታዊ ርክብ ክትመርሕ ትኽእል እያ እቲ ወዲ ብላዕሊ ኣብ ዝኾነሉ ግዜ ስምዒቱ እንዳዳመጸ ጾታዊ ርክብ ስለ ዝገብር ቀልጢፉ ናብ ዕግበት ንኽበጽሕ ይገብሮ እዩ ኮይኑ ግና ጓል ኣንስተይቲ ብላዕሊ ኮይና ጾታዊ ርክብ ኣብ ትፍጽምሉ እዋን ንሳ ስለ ዝኾነት ነቲ ጾታዊ ርክብ ትቆጻጸሮ ንሱ ምንም ዓይነት ተሳታፍነት ከይገበረ ሙሉእ ሰውነቱ ልቕቕ ኣቢሉ ብሕቁኡ ፍትሕ ኢሉ ደቂሱ ንሳ ነቲ ጾታዊ ርክብ ትገብር እንተኮይና እዚ እቲ ወዲ ንኸይውድእ ዝሕግዞ እዩ እቲ ካልኣይ ድማ እቲ ወዲ ካብ ታሕቲ ናብ ላዕሊ ክሪኢ እንከሎ ሙሉእ ኣድህብኡ ሙሉእ ስምዒቱ ናብ ጾታዊ ርክብ ንኸይኾን ይገብር እዩ ናይታ ጓል ኣንስተይቲ ዝተፈላለዩ ክፋላት ሰውነታ እንዳረኣየን እንዳነኻኽአን ስምዒቱ ኣብ ሓደ ነገር ጥራሕ ንኸይኸውን ይገብር እዩ እቲ ወዲ ብልዓሊ ክኾን ከሎ ግና ንናይ መድልኡ ስምዒት ጥራሕ እንዳተኸተለ ናብ ዕግበት ክበጽሕ ይኽእል እዩ ኮይኑ ግና ንሳ ነቲ ጾታዊ ርክብ እንዳተቆጻጸረት ብልዓሊ ኮይና ጾታዊ ርክብ ኣብ ትፍጽምሉ እዋን ንሱ ድማ ነጥዋታን ዝተፈላለዩ ክፋል ሰውነታ ኣብ ዝነኻኽአሉን ኣብ ዝርኤሉን እዋን ስምዒቱ ናብ ዝተፈላለዩ ቦታ ስለ ዝምቀል ቀልጢፉ ናብ ዕግበት ንኸይበጽሕ ይሕግዞ እዩ እቲ ካልእ ድማ ናይ መትሎ ሴንሲቲቭ ዝበሃል ክፋል ኣሎ እዚ ድማ ታሕተዋይ ክፋል መትሎ ብጣዕሚ ሴንሲቲቭ ከም ዝኾነ ይፍለጥ እዩ እዚ ፖዚሽን ድማ ነዚ ክፋል መትሎ ንኸይነኽኦ ይገብር እዩ ኣብዝሓ ግዜ ናይ መትሎ ታሕተዋይ ክፋል እዩ ቀልጢፉ ንኸፍስስ ዝገብሮ እዚ ክፋል መትሎ ንብልዕታ ብተደጋጋሚ ኣብ ዝሓሰየሉ እዋን ብጣዕሚ ሴንሲቲቭ ክፋል መትሎ ስለ ዝኾነ ቀልጢፉ ናብ ዕግበት ንኽበጽሕ ይገብሮ እዩ እዚ ፖዚሽን ድማ ንናይ መትሎ ታሕተዋይ ክፋል ኣይነክእን እዚ ድማ ቀልጢፉ ናብ ዕግበት ንኸይበጽሕ ዝሕግዞ እዩ ስለዝኾነ ነዚ ናይ ጾታዊ ርክብ ፖዚሽን እታ ጓል ኣንስተይቲ ብላዕሊ ኮይና ዝግበር ናይ ጾታዊ ርክብ ናይ ፖዚሽን ዓይነት እንተተጠቒምኩም ኣብ እዋን ጾታዊ ርክብ ንውሕ ንዝበለ ደቂቕ ንኽጸንሑ ዝሕግዘኩም እዩ እቲ ካልኣይ ፖዚሽን ድማ እታ ጓል ሰይቲ ብሕቁኣ ምስ ደቀሰት እቲ ወዲ ድማ ብ9 ዲግሪ ኮይኑ ኣብ ልዕሊኣ ከይደቀሰን ብዙሕ እውን ቀጥ ከይበለ ብ9 ዲግሪ ኮይኑ ንእዳው ኣብታ ናይ ጓል ኣንስተይቲ ሕቆ ገይሩ ዝፍጸም ናይ ጾታዊ ርክብ ናይ ፖዚሽን ዓይነት እዩ እዚ ብፍላይ ንናይ መትሎ ታሕተዋይ ክፋል ቅድም ኢለ ከም ዝሓበርኩልኩም ሴንሲቲቭ ዝኾነ ክፍሊ መትሎ ንኸይነኽኦ ዝገብር ናይ ጾታዊ ርክብ ናይ ፖዚሽን ዓይነት እዩ እቲ ወዲ ሙሉእ ንሙሉእ ናብ ኣጥዋታ ቅርብ ኢሉ ጾታዊ ርክብ ዝገብር እንተኮይኑ እዚ ሴንሲቲቭ ክፋል መትልኡ
ምስ ብልዕታ ብጣዕሚ ስለ ዝተሓሳሰ ቀልጢፉ ናብ ዕግበት ንክበፅሕ ዝገብሮ እዩ። ቀጢሉ ወይ ከዓ ሙሉእ ንሙሉእ ደው ኢሉ ዝገብር እንተኮይኑ እውን ተመሳሳሊ ሳዕቤን ኣለዎ። ኮይኑ ግና ብ90 ዲግሪ ኮይንኩም ንክልተ እዳውኩም ኣብ ሕቆአን ከባቢ ብምግባር በዚ ፖዚሽን ጾታዊ ርክብ ትፍጽሙ እንተኮይንኩም ታሕተዋይ ክፋል መትልኹም ሴንሲቲቭ ዝኾነ ክፋል መትልኹም ማለት እዩ ስለዘይንካእ ቀልጢፍኩም ንኸይትውድኡን ንውሕ ንዝበለ ደቂቕ ኣብ እዋን ጾታዊ ርክብ ንኽጸንሑ ዝሕግዘኩም እዩ። እቲ ሳልሳይ ናይ ፖዚሽን ዓይነት ድማ ስፖኒክ ዝበሃል ናይ ጾታዊ ርክብ ናይ ፖዚሽን ዓይነት እዩ። እዚ ድማ እታ ጓል ኣንስተይቲ ብጎና ደቂሳ እቲ ወዲ እውን ብድሕሪታ ኮይኑ ዝፍጸም ናይ ጾታዊ ርክብ ዓይነት እዩ። ብየማናይ ክኾን ይኽእል እዩ፣ ብጸጋማይ ክኾን ይኽእል እዩ፣ ኮታስ ብዝተመቸወኩም ጎኒ ኮይንኩም ዝግበር ናይ ጾታዊ ርክብ ዓይነት እዩ። እዚ ፖዚሽን ብፍላይ ንብልዕታ እንዳነኻኸአ ካሊእ ተወሳኺ ስምዒት ክህባ ይኽእል እዩ። እዚ ድማ ኣድህብኡ ሙሉእ ንሙሉእ ናብቲ ጾታዊ ርክብ ጥራሕ ንኸይኸውን ብምግባር ቀልጢፉ ንኸይውድእ ዝሕግዞ እዩ። ንሳ ብጎና ደቂሳ ንሱ ድማ ብድሕሪታ ኮይኑ መትልኡ ምስ ኣተወ ዝተፈላለዩ ክፋል ሰውነታ ክነኻኽእ እንከሎ ተወሳኺ ዕግበት ንኽህባ ይሕግዞ እዩ። ኣድህብኡ ድማ ናብ ሓንቲ ነገር ከይኸውን ስለ ዝሕግዞ ቀልጢፉ ንኸይውድእ ዝሕግዞ ናይ ፖዚሽን ዓይነት እዩ። ስለዝኾነ ነዚ ስፖኒክ ዝበሃል ጎኒ ንጎኒ ኮይንኩም ዝግበር ናይ ጾታዊ ርክብ ናይ ፖዚሽን ዓይነት እንተተጠቒምኩም ቀልጢፍኩም ንኸይትውድኡ ዝሕግዘኩም እዩ። እቲ ራብዓይ ናይ ፖዚሽን ዓይነት ድማ ካት ዝበሃል እዩ። ታጓል ኣንስተይቲ ብሕቆኣ ደቂሳ ንእጋራ ዘርጊሓ ዝፍጸም ናይ ጾታዊ ርክብ ዓይነት እዩ። እዚ ፖዚሽን ክልተ ዓበይቲ ጥቕምታት ኣለዎ። እቲ ቀዳማይ ንታሕተዋይ ክፋል መትሎ ቅድም ኢለ ከም ዝሓበርኩልኩም ሴንሲቲቭ ክፋል መትሎ ማለት እዩ ዘይነክእ ናይ ጾታዊ ርክብ ናይ ፖዚሽን ዓይነት እዩ። እዘን ዝነገርኩኹም ኩለን 4 ናይ ፖዚሽን ዓይነታት ተመሳሳሊ ጥቕሚ ኣለወን። እዚ ድማ እንታይ እዩ ናይ ተወዲ ታሕተዋይ ክፋል ቀልጢፉ ንኽውድእ ዝገብሮ ክፋል መትልኡ ናብ ዕግበት ንኽበፅሕ ዝገብሮ ታሕተዋይ ክፋል ማለት እዩ። እዘን 4 ፖዚሽናት ዘይነኽኦም ዓይነት ፖዚሽናት እዮም። እዚ ራብዓይ ካት ንብሎ ናይ ጾታዊ ርክብ ናይ ፖዚሽን ዓይነት እውን ቀልጢፉ ናብ ዕግበት ንኸይበፅሕ እዚ ታሕተዋይ ክፋል መትሎ ድማ ብተደጋጋሚ ብብልዕታ ንኸይንካእ ዝገብር እዩ። እዚ ማለት ድማ እቲ ወዲ ኣብ እዋን ጾታዊ ርክብ ቀልጢፉ ንኸይውድእ ዝሕግዞ ናይ ፖዚሽን ዓይነት እዩ። ብተወሳኺ እውን ብተመሳሳሊ ግዜ ናብ ዕግበት ንኽትበፅሑ ዝሕግዘኩም ናይ ፖዚሽን ዓይነት እዩ። እዚ ካት ንብሎ ናይ ጾታዊ ርክብ ናይ ፖዚሽን ዓይነት ኣጓል ኣንስተይቲ ብሕቆኣ ደቂሳ ንእጋራ ዘርጊሓ ዝፍጸም ናይ ጾታዊ ርክብ ዓይነት እዩ። ዝተፈላለዩ ክፋል ሰውነታ እንዳነኻኽአ ካብ መትልኡ ብተወሳኺ ካሊእ ዕግበት ንኽትረክብን ብመትልኡን በእዳውን እንዳነኻኽአ ቀልጢፋ ንኽትውድእ ክገብራ ዝሕግዞ እዩ። ንውሕ ንዝበለ ግዜ እውን ክጸንሕ ዝሕግዞ ናይ ፖዚሽን ዓይነት እዩ። ስለዝኾነ ብፍላይ ንናይ መትሎ ታሕተዋይ ክፋል ዘይነኽኡ ናይ ጾታዊ ርክብ ናይ ፖዚሽን ዓይነታት እዮም። እዞም ኩሎም ዝረኣናዮም ናይ መትሎ ታሕተዋይ ወይ ከዓ ሴንሲቲቭ ዝኾነ ክፋል ኣይተነኽአን እንተኢልና ድማ ኣብ እዋን ጾታዊ ርክብ ንውሕ ንዝበለ ደቂቕ ንኽትጸንሑ ዝሕግዘኩም እዩ። ስለዝኾነ ኣብ እዋን ጾታዊ ርክብ ቀልጢፍኩም እንዳፍሰስኩም እንዳወዳእኹም ዝተጸገምኩም ደቂ ተባዕትዮ እዘን 4 ፖዚሽናት እንተተጠቒምኩም ንውሕ ንዝበለ ደቂቕ ንኽትጸንሑን ኣብ ሓዳርን ኣብ ፍቕሪ ሂወትኩምን ክትነብሩን ከለኹም ተፍጽምዎ ጾታዊ ርክብ ንውሕ ንዝበለ ግዜ ብምጽናሕ ንበዓልቲ ቤትኩም ወይ ከዓ ኣፍቃሪትኩም ዕግበት ንኽትፈጥሩለን ትኽእሉለን ናይ ፖዚሽን ዓይነታት እዮም። ነዚ መደብ እንተፈቲኹሞን የምህር ኢልኩም እንተሓሲብኩም ላይክ ሼር እንዳገበርኩም ንኻልኦት ኣብጽሑ። ነዚ ነገር ብዘይምፍላጥ ብዙሓት ደቂ ተባዕትዮ ቀልጢፎም ኣብ ናይ ምውዳእ ጸገም ይርከቡ እዮም። ቀልጢፍካ ናይ ምውዳእ ጸገም ድማ ኣብ ሓዳርን ኣብ ናይ ፍቕሪ ሂወትን ጎናዊ ሳዕቤን ከም ዘለዎ ብምፍላጥ ነዚ መደብ ላይክ ሼር ግበርዎ። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባር ዝተፈላለዩ ናይ ጥዕና ናይ ጾታዊ ርክብ ከምኡውን ናይ ሓዳር ሂወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብሪ ሓትት። ሓሳብ ርኢቶ እንተሃልይኩም ብኮሜንት ሴክሽን ሓሳባትኩም ግለጹለይ። ሰላምን ጥዕና ንኹላትና ይቐኒየለይ።